ሰላም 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 ንዓኻትኩም ይኹን ክቡራት ሰማዕቲ ናይዚ መደብ እዚ ተኸታተልቲ። ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም ንዓኻትኩም ይኹን። ሎማዓንቲ ካብ ቃል ኣምላኽ እንሪኦ ኣብ መጽሓፍ ኢያሱ ምዕራፍ 24 ካብ ፍቕዲ 15 ዘሎ ከንብቦ እየ። ኣርእስትና ድማ ኣነን ቤተይን ግና ንእግዚኣብሔር ኢና ነገልግል ዝብል ውሳኔ ናይ ኢያሱ፣ ንሕናኸ ኣብ ቤትና ምስ ስድራ ቤትና ከመይ ክንከውን ከም ዝግብኣና ካብ ቃል ኣምላኽ ክንርኢ ኢና እሞ እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ሰማይን ምድርን ዝፈጠርካ፣ ንወዲ ሰብ ድማ ስርዓት ዘለዎ ቤተሰብ ዝሃብካ፣ ንሕናን ቤተሰብናን ንዓኻ ክነገልግል ኣብዚ ኩሉ ነናይ ርእሱ እናገበረ ካብ ቤትካ ዝሽፍተሉ ነዃላት ደገታት ተኸፊቱ ድማ ናብ ቤት ኣትዩ ማዕበላት ዘናውፀሉ ዘመን ቤትና ብትኽክል ምሕላው ክንክእል ካብ ኢያሱ ዝተምሃርና ክንከውን ሎሚ ብቅዱስ ቃልካ ክትዛረበና ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር፣ ኣነን ቤተይን ንዓኻ ኸነገልግል፣ ካልኦት ዝሰምዑ ዘበሉ ኩሎም ንሳቶምን ቤቶምን ንዓኻ ኸገልግሉ ውሳኔ ዘለዎም ኮይኖም ክርከቡ፣ ንዓኻ ምግልጋል ክፉእ ኮይኑ ከይረኣዮም ምርጫኦም ብሉጽ ምዃኑ ክፈልጡ በዛ ሰዓት እዚኣ ረድኤትካ ኣብ ልዕሊ ህዝብኻ ክኸውን እጽሊ ኣለኹ። እንሆ ተናወፀ ስድራ ቤታት፣ ሓላፍ ዘላፍ ዝኾነ ስድራ ቤታት በዚ ቃል እዚ ተኣሪሙ ንዓኻ ንኽብሪ ደው ከተብሎ ድማ ጥበብካ፣ ጸጋኻ፣ ምሕረትካ፣ ምስትውዓል ኣብ ቤተሰብ ክትህብ እጽሊ ኣለኹ። ኩሉ ክብሪ ድማ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንዓኻ ይኹን። ኣሜን። ኣብ መጨረሻ ኢያሱ ነቶም መሪሕዎም ናብ ከነኣን ዝኣተወ ህዝቢ ምስ ናይቲ ሰራዊት ብምሉኡ ኣኪቡ ናይ ስንብታ ዘረባ ክዛረቦም ከሎ ሓላፍ ዘላፍ ኣብ ህይወቶም፣ ምትሕውዋስን ምድብላቕን ኣብ ህይወቶም ምስ ረኣየ፣ ከምቲ ዝጀመርዎ ከምኡ ኮይኖም ኣብ መወዳእታ ስለ ዘይረኸቦም ናይ ጓሂ ዘረባ ከስምዖም ከሎ ንርኢ። ኩሎም ኣገልገልቲ ኣምላኽ ካብዛ ምድሪ እዚኣ ክሰናበቱ ከለዉ ሕድሪ ዝርከብዎም ሓዲጎም እዮም ከይዶም። እንተወሓደ ዳዊት ሰሎሙን ነይርዎ። ኢያሱ ካብ ሙሴ ዝተረከበ፣ ሙሴ ንኢያሱ ዘረከቦ እዩ። ስለዚ ሙሴ ንኢያሱ ኣረኪቡ፣ ዳዊት ንሰሎሙን እንተወሓደ ኣረኪቡ። ኢያሱ ግን ማንም ዝርከቦ ከይተረኽበ ከምዚ ገይሩ ብምፍናዉ ብሓዘን ነዚ ህዝቢ እዚ ክሰናበቶ ከሎ ንርኢ። ሳሙኤል እውን ኣዝዩ ጽቡቕ ዕዮ ዝዓየየ ሰብ እዩ። ኣብ እስራኤል ምድሪ ዘይወድቕ ትንቢት ካብ እግዚኣብሔር እናሰምዐ ነቲ ህዝቢ ብትኽክል ዝመርሐ ዝፈረደ ሰብ እዩ። ኣብ ደቁ ግን ከረክብ ስለ ዘይከኣለ፣ ደቅኻ ብጉቦ ብዝተፈላለየ ዓመፅ ይኸዱ ኣለዉ እሞ፣ ስለዚ ከምዞም ኣህዛብ ኣብ ዙርያና ዘለዉ ንጉስ ደኣ ኣንግሰልና እምበር ንሕና ኣብ ደቅኻ ተረከበ ሕድሪ ክትገድፈልና ኣይትኽእልን ኢኻ ኢሎምዎ። ብዙሕ ከኣ ጉህዩ። እዚ ኣብ ቀዳማይ ሳሙኤል ምዕራፍ 8 ተጻሒፉ ኣሎ። እምበኣር ናብ ኢያሱ ክንምለስ። ኢያሱ ምዕራፍ 24 ካብ 15 ከነንብቦ ኢና፣ ግን ካብ ቁጽሪ 1 ይሰናበቶም ከም ዘሎ ክንርኢ። ኢያሱ ድማ ንኹሎም ነገዳት እስራኤል ኣብ ሴኬም ኣከቦም። ነቶም ዓበይቲ እስራኤልን ንሓላቕኦምን ንፈራዶኦምን ንመኳንንቶምን ከኣ ጸውዖም፣ ኣብ ቅድሚ ኣምላኽ ከኣ ቀረቡ። ኢያሱ ድማ ንብዘሎ ህዝቢ በሎ፣ እግዚኣብሔር ኣምላኽ እስራኤል ከምዚ ይብል፣ ካብ ጥንቲ ኣቦታትኩም ታራ ኣቦ ኣብርሃምን ኣቦ ናሆርን ኣብ ክንየው ሩባ ይቕመጡ ነበሩ፣ ንኻልኦት ኣማልኽቲ ድማ የገልግሉ ነበሩ። ነቦኹም ኣብርሃም ከኣ ካብ ክንየው ሩባ ወሲደ ኣብ ኩሉ ምድሪ ኸነኣን መራሕክዎን ዘርኢ እውን ኣብዛሕክዎን፣ ይስሐቅ ከኣ ሃብክዎ። ንይስሐቅ ድማ ያዕቆብን ኤሳውን ሃብክዎ። ንኤሳው ከኣ ከረን ሰዒር ክርስትያ ሃብክዎ። ያዕቆብን ደቁን ድማ ናብ ግብፂ ወረዱ እናበለ ከዘንትወሎም ከሎ ንርኢ። ንሙሴን ንኣሮንን ልኢኹ ኸዓ ንግብፂ ከምቲ ኣብ ማእከላ ዝገበርክዎ ገይረ ወቃዕክዋ። ድሕሪ እቲ ድማ ኣውፃእክኹም እናበለ ከዘንትወሎም ከሎ ንርኢ። ታሪኽ ብምሉኡ ካበይ ከም ተበገሰ ነጊርዎም። እዞም ሰባት እዚኣቶም ግና ክጅምሩ ከለዉ ምስ ኢያሱ ብዓብዪ ሓይሊ፣ ብጽሩይ ሕልና፣ ብዝተዓጥቀ ልቢ፣ ብዘይተመቕለ ልቢ፣ ግዝረትኩም ነውርኹም ሎሚ ኣንከራርዩ ተባሂሉ ብግዝረት መራሕ ውግእ እግዚኣብሔር መልኣኹ ሰዲዱ ዝተዋግኣሎም ህዝቢ፣ ጀጋኑ ብርቱዓት ዝነበሩ፣ ናብታ ምድሪ ኸነኣን ምስ ኣተዉ ግና ምስቶም ኣብኡ ዝርከቡ ህዝቢ ክትሓናፈጹ ምስ ጀመሩ ኣብ ህይወቶም ዝተፈላለየ ድኻማት ከርእዩ ርእይዎም። ከምዚ ዓይነት እዚ ከለዉ ክሓድጎም ብዘይ ለበዋ ስለ ዘይከኣለ ናይ መጨረሻ ለበዋ ይዛረቦም ኣሎ። እምበኣር እቲ ሓያል ካብ ግብፂ ዝወፀ ነውሩ ዘንከራረወ ግዙር ኮይኑ ንኣምላኽ ዝተቐደሰ ህዝቢ ሕጂ ግን ሕውስዋስ ኮይኑ ሓይሉ ደኺሙ ልቡ ተመቒሉ ረኣዩ ንከነኣን ዘለዎ ንምውራስ ደብዚዙ። ክደግሞ እየ። ምስ ህዝቢ ተጸናቢሩ ልቡ ተመቒሉ ሓይሉ ደኺሙ ራእዩ ደብዚዙ ሕውስውስ ኢሉ ምስ ረኣዮ እዚ ቃል እዚ ተዛሪቡ ኣሎ። ካብ ቁፅሪ 15 ከንብቦ ከምዚ ይብል፣ 24፣ ካብ 14። ሕጂ ኸዓ ንእግዚኣብሔር ፍርህዎ፣ ብፍጽምናን ብእምነትን ከዓ ኣገልግልዎ። ነቶም ኣብ ክንየው ርባን ኣብ ግብፅን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣግልስዎም፣ ንእግዚኣብሔር ድማ ኣገልግልዎ። ንእግዚኣብሔር ምግልጋል ክፉእ ኮይኑ እንተተራእየኩምሲ ንመን ከም እተገልግሉ ነቶም ኣቦታትኩም ካብ ክንየው ርባ ዘገልግልዎም ዝነበሩ ኣማልኽቲ ወይስ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተይን ግና ንእግዚኣብሔር ኢና ነገልግል። ሕርየት እምበኣር ሎሚ ክርስትያን ብዝተፈላለየ ምኽንያት እቲ ወዲ ብኣምላኽ ንፉዕ ጸኒሑ ወይ እታ ጓል ብኣምላኽ ንፉዕቲ ጸኒሓ ናብ መውስቦ ምስ ኣተው እታ ጓል በቲ ወዲ፣ በቲ ድኻም ናይቲ ወዲ ወይ እቲ ወዲ በቲ ድኻም ናይታ ጓል እናተጸልወ እቲ ንኣምላኽ ዝነበሮም ምውፋኣይ እናጎደለ መንፈሳዊ ህይወቶም ዝተዳኸመ ብዙሓት እዮም። ካልኣይ ምስ ስድራ ቤቶም ኣብ ካልእ ዓዲ ጽቡቕ ንኣምላኽ ክግዝእዎ ጸኒሖም ናብ ምድሪ ኤውሮጳ ናብ ምዕራባዊ ዓለም ምስ መጹ እቲ ዝጸንሖም ኣብኡ ፍልስፍናታትን ዝተፈላለየ ድኻማትን ናብ ገዝኦም ኣትዩ ዘዳኸሞም እቲ ንኣምላኽ ዝነበሮም ኣገልግሎትን ኣምልኾን ዝተፈራረቖም ብዙሓት እዮም። ሳልሳይ ኣብ ሓደ ከባቢ ጽቡቕ ጸኒሖም ገዛ ብምቕያር ወይ ዓዲ ብምቕያር ካብኡ ናብኡ ናብ ሓደ ዘይተገብአ ቦታ ምስ ከዱ ብምኽንያት እቲ ኣብኡ ዝረኸብዎ ጎረቤት እታ ሰበይቲ ክትዳኸም ከላ ወይ እቶም ቆልዑ ክዳኸሙ ከለዉ ወይ እቲ ሰብኣይ ክዳኸም ከሎ እቲ ኣብ ቤት ዝነበረ ንእግዚኣብሔር ዝኸውን ኣገልግሎት እናተዳኸመ ክኸይድ ከሎ ኣነ ንስኻትኩምን ከም ኢያሱ ዶ ካብቲ ኩነታት ካብቲ ኣብ ዙርያና ዘሎ ውፅእ ኢልና ደጊም ኣነን ቤተይን ንእግዚኣብሔር ኢና ነገልግል እንብል? እዛ ጥቕሲ እዚኣ ኣብ ብዙሕ ኣባይቲ ተጠቂዓ ትረኽባ ኢኻ። ግን እተፈክር ወይ ድማ እትሕብን ኣይኮነትን። ናይ ጓሂ ዘረባ እያ። ኩላቶም ሕውስውስ ምስ በሉ ኣነን ቤተይን ግና እዩ ዝብል ዘሎ። በይንና ንእግዚኣብሔር ጥራይ ከነምልኽ ኢና ክብል ከሎ ንርኢ። እምበኣር ኣብ ቁፅሪ 22 እንታይ ኢሉ? ኢያሱ ኸዓ ነቶም ህዝቢ ንስኻትኩም ንእግዚኣብሔር ከተገልግልዎ ኢልኩም ከም ዝሓረኽምዎ ንስኻትኩም ንርእስኹም ምስክር ኢኹም በሎም። ንሳቶም ድማ ምስክር ኢና በሉ። ደጋጊሙ ተዛሪብዎ። ክልቲኡ ከተምልኹ ኣይትኽእሉን ኢኹም ኢልዎም። እቲ ሕማቕ ናይዚ ህዝቢ እዚ ናብ ጣዖት ገጾም ጠቕላላ ስለ ዝኸዱ ኣይኮነን፣ ሕውስውስ ስለ ዝበሉ እዮም። ሎሚ ህዝቢ ኣምላኽ ካብትን ካብትን እናጸናበረ ሕውስውስ። ሎሚ ኢያሱ ንትምህርቲ ይኹነና ኢልዎም ኣብ ቁፅሪ 16። ሽዑ እቲ ህዝቢ መለሰ በለውን ንመን ሕረዩ ንመን ከም ተገልግሉ ምስ በሎም፣ ኣነን ቤተይን ግና ንእግዚኣብሔር ኢና ነገልግል ምስ በሎም፣ ሽዑ እቲ ህዝቢ መለሰ በለውን እቲ ንኣናን ነቦታትናን ካብ ምድሪ ግብፂ ካብ ቤት ባርነት ዘደየበና እዚ ዓበይቲ ተኣምራት እዚ ኸዓ ኣብ ቅድሚ ኣዒንትና ዝገበረ ኣብ ኩሉ ዝኸድናዮ መንገድን ኣብቶም ብማእከሎም ዝሓለፍናዮም ኩሎም ህዝብታትን ዝሓለወና ንሱ እግዚኣብሔር ኣምላኽና እሞ ንእግዚኣብሔር ሓዲግና ንኻልኦት ኣማልኽቲ ምግልጋልሲ ካባና ይርሓቕ ኢሎሞ። ናይ ቃል እዩ ነይሩ። ልቦም ኣይኣመኖምን። ህይወቶም ምስክር ስለ ዝነበረ። ሎሚ ብኣፍና ንብል ንኸውን፣ ተግባርና ናብራና እንታይ ይመስል? ኣብ ቤትና ዘሎ ቀስ ብቐስ ክመፀ ምስ ሰበይትና ምስ ደቅና ናትና ኣካይዳ ኣገልግሎት እንታይ ይመስል? እግዚኣብሔር ነቶም ህዝብታት እዚኣቶም ኩሎም ነቶም ኣብ ሃገር ዝነበሩ ኣሞራውያን ኣብ ቅድሜና ሰጊግዎም እዩ። ንሱ ኣምላኽና እዩ እሞ ንሕና ኸዓ ንዕኡ ንእግዚኣብሔር ኣምላኽና ነገልግል ኢሎሞ። ኢያሱ ድማ ኣይኣመኖምን። ከምዚ ኸዓ ኢልዎም፣ ነቲ ህዝቢ ድማ በለ፣ ንሱ ቅዱስ ኣምላኽ እዩ፣ ንሱ ኸዓ ቀና ኣምላኽ እዩ። ስምዑ፣ እግዚኣብሔር ቅዱስ እዩ፣ እግዚኣብሔር ድማ ቀና እዩ። ቅዱስ ማለት ፍሉይ፣ በይኑ ንዕኡ ጥራይ ኣምልኾ ዝግብኦ፣ ስግደት ዝግብኦ። እንተ ደኣ ንኻልኦት ኣማልኽቲ እናገልገልና ንዕኡ ድማ ወሲኽና ነገልግል ኮይንና። ትፈልጡ ዲኹም? ብዘመን ሰሎሙን እኮ ሰሎሙን ምቑል ልቢ ነይርዎ። እቲ በረኽትታት ግና ኣየፍረሶን። እቲ ህዝቢ ንእግዚኣብሔር የምልኽ፣ በረኽትታት ድማ ዘምልኸሉ ነይርዎ። እቲ ኣቦኡ ዘፍለጠ ናብ ሓደ ወገን ምዝባል እኮ ጥዕና ኣሎ። ሎሚ ግን ክርስትያን ሕውስዋስ፣ ሕውስዋስ። ኢያሱ ድማ ነቲ ህዝቢ በሎ፣ ንሱ ቅዱስ ኣምላኽ እዩ፣ ንሱ ድማ ቀና ኣምላኽ እዩ እሞ ኣበሳኹምን ሓጢኣትኩምን ኣይሓድገልኩምን እዩ እሞ ንእግዚኣብሔር ከተገልግልዎ ከምዚ ኣይትኽእሉን ኢኹም። ንእግዚኣብሔር ሓዲግኩም ንጓኖት ኣማልኽቲ ድማ እንተ ኣገልገልኩም፣ ካብ ሕውስዋስ ከዓ ኣዚኹም ናብቲ ሓደ እንተዘበልኩም፣ ንሱ ድሕሪ እቲ ጽቡቕ ምስ ገበረልኩም ከዓ መሊሱ ክፉእ ክገብረኩምን ክውድኣኩምን እዩ ኢልዎም። እቲ ህዝቢ ድማ ንኢያሱ ኣይፋልናን፣ ንእግዚኣብሔር ደኣ ነገልግል በለ። ኢያሱ ድማ ነቶም ህዝቢ፣ "ንስኻትኩም ንእግዚኣብሔር ከተገልግልዎ ኢልኩም ከም ዝሓረኹም ንስኻትኩም ሎም መዓንቲ ንርእስኹም ምስክር ኢኹም" ኢሉ። የምሕሎም እዩ ዘሎ። ናብርኦም ስለ ዝረኣየ። ሎም ኣፍካ ዝምስክሮ ኣይኮነን ዘገድስ። ህይወትካ፣ ህይወት ሰበይትኻ፣ ህይወት ደቅኻ እንታይ ይመስል? እምበኣር መጀመርያ ብሓዳር ምድኽኻም ይመጽእ። ጥዑይ ኣማኒ ጸኒሑ፣ ጥዑይ ክኸይድ ጸኒሑ፣ ኣብ ሓንቲ ሕውስዋስ ዝኾነት ከም ገለ ምስ ኣተወ፣ ህይወቱ ሕውስውስ ዝበሎ ብዙሕ እዩ። ህይወታ ጽቡቕ ንጎይታ ጸኒሑ፣ ምስ ሓደ ሕውስውስ ምስ ተዋሰበት፣ ሕውስውስ ዝበለ ህይወት ዘለዎም ስድራ ቤቶም ብኸምዚ ዝመርሑ ሎሚ ብዙሓት እዮም። ካልእ ከምቲ ዝበልክዎ ዓዲ ምስ ቀየርና፣ ኣብ ኣፍሪቃ ከለና፣ ኣብ ሱዳን ወይ ኣብ ካልእ ዓድታት ንኣምላኽ ጽቡቕ እነምልኾ ዝነበርና፣ ኣብ ምድሪ ኤርትራ፣ ኣብ ኢትዮጵያ ጽቡቕ ነገልግል ጸናሕና። ናብ ምድሪ ኤሮጳ ምስ መጻና፣ ኣብ በቲ ኣብኡ ጸንሐ መንፈስን ፍልስፍናን ከንቱ ነገርን ነቲ ጽቡቕ ዝነበረና ክቡር ዕንቂ ምስ ጭቃ ዝሓዋወስናዮ፣ ጽሩይ ወንጌልና ዝበረዝናዮ ኣለና ዶ? ሎሚ ኢያሱ ትምህርቲ ይኹነና። ኣነን ቤተይን ግና ንእግዚኣብሔር ኢና እነገልግል። ኣምላኽ ዝተመስገነ ይኹን። በይንኻ ክትተርፍ ከለኻ ትጭወ፣ ከም ኩሉ ሰብ ናብቲ ሕብረተሰብ ስለ ዘይኣተኻ ትግለል። ነገር ግን እግዚኣብሔር ቅዱስ እዩ እሞ ፍልልይ ከም ዘሎ ክንፈልጥ ይግብኣና እዩ። እምበኣር ሓይልኻ ከምቲ ናይ ቀደሙ ኣሎ ዶ? ራእይካ ሰማያዊ ራእይ ምጽኣት ትጽበ ዝነበርካ ራእይካ ከምቲ ናይ ቀደሙ ተሓልዩ ኣሎ ዶ? ልብኻ ምቑል ድዩ ወይስ ዘይተመቕለ ልቢ ኣለካ ወይ ኣለኪ? እምበኣር ሎሚ ብብዙሕ መንገዲ ነገርና ዝተበላሸወና እንተ ደኣ ኮይኑ፣ እዚ ትምህርቲ እዚ ንምቕናዕ ዝመጸ እዩ። እግዚኣብሔር ተመስገነ ይኹን። ኣብ ሓደ ከባቢ ጽቡቕ ንኸደሉ ሕብረት፣ ኣብ ዙርያና ዝነበረ ኣካይዳ ሕልው ጸኒሑስ፣ ቦታ ምስ ቀየርና፣ እቲ ደሓን ዝነበረ ስድራ ቤትና ብምኽንያት ኣዕሩኽቲ ድዩ ብምኽንያት ጎረባብቲ ተበላሸወና ከይህሉ ንርአ። እግዚኣብሔር ይመስገን። ኩሉ ሎሚ ንዓለም እናመሰለ እዩ ዝኸይድ ዘሎ። ኣብ ዓለም ክመላለስ ከሎ ሰብ ርእሱ ሓልዩ ዘይመላለስ ተኾይኑ፣ ኣብ ደገ ብዝጸንሕ እናተጸልወ ሓይሉ ካብ ዕለት ናብ ዕለት እናደኸመ ይኸይድ እሞ፣ ክሳዕ ደኺሙ ከም ዘሎ ዘይፍለጦ ሓይሉ ይብዝበዝ። ሰይጣን ከም ናጤባ ማይ ካብ ናሕሲ እዩ። እዛ ሓንቲ ነጥቢ ትመስል ማይ ኩሉ ሳዕ እናደጋገመት እንተ ደኣ ነጢባ ከም እተጐድጉድ፣ ከምኡ እዩ ሰይጣን። ወይ ድማ ከም ንሓንቲ ክዳን ሓሓንቲ ፈትሊ እናወሰድካ እተላሕልሓ እሞ ኣብ መጨረሽታ እትቕደድ፣ ከምኡ ክንደይ ይውሰደካ ኣሎ ከየፍለጠ፣ ቀስ ብቐስ ናይ ጸሎት ህይወትካ፣ ቀስ ብቐስ ናይ ምንባብ ህይወትካ፣ ቀስ ብቐስ ንእግዚኣብሔር እትህቦ ዝነበርካ ግዜ እናሰረቐ ሓይልኻ ይበልዖ እሞ ዳሕራይ እዩ ዝፍለጠካ። እምበኣር ንቤትካ ብጸሎት፣ ብጾም፣ ብቓል ኣምላኽ ዶ ትሕልዎ ኣለኻ? ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ብዙሓት እዮም ጽቡቕ ጸኒሖም ደቆም ምስ ገለ እናተሓዋወሱ ስቕ ኢሎም ምስ ረኣይዎም፣ ቀስ ብቐስ እቲ ዓለማዊ ነቲ ኣማኒ ውሉድካ ይጸልዎ፣ ይዳኸም ድማ ክዳኸም ትረኽቦ። ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ጽቡቕ መንፈሳዊ ልምምድ ዝነበሮም፣ ዝነበራ፣ ዝነበሮ፣ ዝነበረኪ፣ ዝነበረካ እናጠፍአ ይኸይድ። ምስ መን ትመሓዞ ፍለጥ። ኣብ መንገዲ ሓጥኣን ዘይቀውም፣ ኣብ መንበር መላገጽ ዘይቅመጥ፣ ብምኽሪ ረሲኣን ግና ዘይመላለስ፣ ነቲ ሕጉ ግና ለይትን መዓልትን ዝመራምሮ ሰብ ንሱ እዩ ብፁዕ። መዝሙረ ዳዊት ምዕራፍ 1 ካብ 1 ስጋዕ 3። ቀዳማይ ቆሮንጦስ ምዕራፍ 15 ፍቕዲ 33። ሰበይትኻ ምስ ሕውስዋስ ህይወት ዘለወን ኣንስቲ ዶ ትመሓዘ እያ? ኣካይዳኣ ካብ ብሕጂ ረኣዮ። ብዝተረፈ ዳሕራይ መዓልቲ መንፈሳውነታ ተለዊጡ ክጸንሓካ ይኽእል እዩ። ሰብኣይኪ ምስ ሕውስዋስ ህይወት ዘለዎም ሰባት እናተመሓዘወ መንፈሳዊ ህይወቱ ክዳኸም ጀሚሩ ዶ? እምበኣር ከነስተብህለሉ ይግብኣና። ኢያሱ ግና ኣነን ቤተይን ንእግዚኣብሔር ኢና ነገልግል ኢሉ። ምስ ቤትካ፣ ደቅኻ፣ ሰበይትኻ፣ ኩሉ ትሕዝቶ ቤትካ ንኣምላኽ ዝምችእ ድዩ? እግዚኣብሔር ተመስገነ ይኹን። ኣብ ፌስቡክ፣ ኣብ ዩትዩብ፣ ኣብ ዝተፈላለየ ናይ መራኸቢ ብዙሓን ንመን ትሰምዕ? ካብ መን ትቕበል? እንታይ ተዘውትር? ንሱ ጸላዊኻ እዩ። መሓዙትካ፣ መሓዙትኪ በካይድኦም እንታይ ይመስሉ? ንስኻ መንፈሳውነትካ ሓሊኻ ትኸይድ ትህሉ ትኸውን። ሰበይትኻ ኸ ተሰብህለላ ዲኻ? ካብቲ መንፈሳውነትካ ኸ ትመቕላ ዲኻ? ንስኺ ጽቡቕ መንፈሳውነት ሓይዝኪ ትህልዊ። ሰብኣይኪ ኸ ንደቅኻ ኸ ግዜ ትህቦም ዲኻ? ትጽልየሎም ዶ? ትከታተሎም ዶ ኸ? ቃል ኣምላኽ ከ ትምህሮም ዶ? ነቲ ዝቐሰምዎ ካብ ቤት ትምህርቲ፣ ካብ ካልእ ሓሶታት ብቓል ኣምላኽ ትግልብጦ ዶ? ፍልልይ ኸ ተርእዮም ዶ? ናትካ መንፈሳውነት ጥራይ እናሓሎኻ ናይ ቤትካ ሸለል ትብል ሰብ ክንደይ ኢኻ? ክንደይ ኢና? ናብ ዓድና እንተ ደኣ ኸድና፣ ኣብ ዓድና ሓዳር ምግባር ኩሉ ሰብ ከም ባህሊ፣ ከም ጽቡቕ መርኣያ ገይሩ ይሕዞ እዩ። ግን መብዛሕትኦም ፍልጠት ቃል ኣምላኽ ስለ ዘይብሎም፣ እቲ ሰብኣይ ስራሕ ውዒሉ ናብ ገዛ ምስ ኣተወ ክዳኑ ቀይሩ ምስቶም ኣዕርኽቱ ክዕልል እዩ ናብ ግዳም ዝወፅእ። ሽዑ ቆልዓ ሰበይቲ ምስ ደቀሱ ይምለስ። እዛ ቤት እዚኣ ከመይ ገይራ እያ ጥዕይቲ ስድራ ቤት ኮይና ክትጸንሖ ዝፍትን? ከምቲ ባዕላ ትኸይድ ፈሎ ትሰዳ ማኪና ኣብ ገለ ትጋጮ፣ ሓደ መዓልቲ እታ ደሓን ዝበልካያ ቤት ከም ገለ ተበታቲና ክትጸንሓካ ትኽእል እያ። እምበኣር ብስራሕ ምኽንያት ግዜ ጸሎትኩምን ምንባብኩምን ግዜ ምስ ስድራ ቤትኩም ዝነበረኩምን እናጠፍአ እንድሕር ኸይዱ፣ ሓይልኹም እናላሕለሐ፣ መንፈሳዊ ብርታዒኹምን ምስ እግዚኣብሔር ዘለኩም ስምረትን እናጎደለ ምስ ከደ፣ ጸላኢ ሓደጋ ከይወድቀኩም። ኣብ ማእከል ብዙሓት ተሓናፈጸ ዝሰሓተ ህዝቢ ርእስኻ ብንጽህና፣ ብቅድስና፣ ብርዝነት፣ ብእምነት፣ ብጽድቂ፣ ብሓቂ ሓሊኻ ክትከይድ ዘለካ ዕድል ኣዝዩ ከቢድ እዩ ሎሚ። ንስኻ ምስ ስድራ ቤትካ ንኹሉ በዲህካ ኣንጻር ኩሉ ኮይንካ ክትከይድ ፈተናኻ ብዙሕ ክኸውን ይኽእል እዩ። ነገር ግን እግዚኣብሔር ምስኡ ዝኾነ ሰብ ሰዓሪ እዩ እምበር ተሰዓሪ ኣይኮነን። ማዕበላት ሎሚ ብመስኮት እናኣተወ፣ ብመንገዲ እናመፀ፣ ብኢንተርነት ብኣይፓድ፣ ብኣይፎን፣ ብቴሌፎን እናመፀ ሎሚ በዚ ኣተወ ኸይበልካዮ ንቤትካ ዘብርስ ማዕበል ብኸመይ ትሕልዎ? ብጸሎት፣ ብቓል ኣምላኽ፣ ግዜ ምስ ስድራ ቤትካ ብምሕላፍ እዩ። ኢያሱ ከምዚ ኢሉ ዝዛረብ ዘሎ ጥዑይ ከረክቦ ዝኽእል ቤተሰብ ስለ ዝሰኣነ እዩ። ዓብዪ እምኒ ንምስክር ገይሩሎም ሰብ ስለ ዝሰኣነ። ንሰብ ኢኻ ሕድሪ ትህብ። ኣብ ካልኣይ ጢሞቴዎስ ምዕራፍ 2 ቁፅሪ 1 ንጢሞቴዎስ በቲ ኣብ ክርስቶስ ዘሎ ጸጋ ደልድል፣ ነቶም ክምህሩ ዝከኣሎም ድማ እሙናት ሰባት ሕድሪ ሃቦም ክብል ከሎ ጳውሎስ ንጢሞቴዎስ፣ ጢሞቴዎስ ድማ ንኻልኦት። ኢያሱ ግና ምንም ምስክር ስለ ዘይሓደገ፣ ሰብ ስለ ዘይብሉ፣ ሓደ ዓብዪ እምኒ ምፅኡ፣ እዚ ኣብ ቅድሚ ኣምላኽን ኣብ ቅድሜኹምን ምስክር ይኹን ክብሎም ከሎ ንርኢ። ይሕዝን ዶ ኣይኮነን? ቁፅሪ 25፣ ኢያሱ ድማ በታ መዓልቲ እቲኣ ምስ ህዝቢ ኪዳን ኣተወ፣ ሕግን ፍርድን ከዓ ኣብ ሴኬም ኣቐመጠሎም። ሓደ ዓብዪ እምኒ ወሲዱ ይብለና። ኢያሱ ድማ ነዚ ነገር እዚ ኩሉ ኣብ መጽሓፍ ሕጊ ኣምላኽ ጸሓፎ። ዓብዪ እምኒ ወሲዱ ከዓ ኣብ ትሕቲ እታ ኣብ መቕደስ እግዚኣብሔር ዝነበረት ድዋ ኣቆሞ ይብለና። እምበኣር ኣሕዋተይ፣ ቤትካ ሓሉ። ሓላፍ ዘላፍ መንፈሳውነት ኣይሃሉ። ንስኻ ብርቱዕ፣ ሰበይትኻ ድኽምቲ፣ ደቅኻ ድኹማት፣ ወይ ድማ ሰበይትኻ ብርትዕቲ፣ ንስኻ ድኹም፣ ደቅኻ ሕሉላት ኣይትኹኑ፣ ወይ ደቅኻ ብርቱዓት፣ ንስኻትኩም ድኹማት ኣይትኹኑ። ሓላፍ ዘላፍ ህይወት ኣይሃልኹም። እምበኣር እቲ ተገዚሩ ኣብ ምዕራፍ 5 መጽሓፍ ኢያሱ ነውሩ ዘንከራረወ፣ ሓይሉ ዝበርትዐ፣ ብኣምላኽ ኮይኑ ዝሰዓረ፣ ቃል ኣምላኽ ዝሓዘ ህዝቢ ሕጂ እታ ኮይኑ ከምዚ ኮይኑ ሕውስዋስ ስለ ዝኾነ፣ ስለ ተጸናበረ፣ ሎሚ እምበኣር ኣይትጸናበሩ። ኣነን ቤተይን ንእግዚኣብሔር ኢና ነገልግል ኢሉ ኣሎ እሞ፣ ንእግዚኣብሔር ከነገልግል ንወስን። እምበኣር ኣብ ናሆም ምዕራፍ 2 ከምዚ ይብል፣ እቲ መብረሲ ኢዱ ይበካ ኣሎ እሞ፣ ናሆም ምዕራፍ 2፣ እቲ መጥፍኢ ይመጸካ ኣሎ እሞ፣ እምበኣር ነቲ መንገዲ ኣማዕድዎ፣ ነቲ ስፍራ ሓልዎ፣ ኩሉ ሳዕ ጸሊ ዝብል ቃል ኣብ ናሆም ምዕራፍ 2፣ 1ን 2ን ኣንቢብና ሎሚ ንቤትና ክንሕሉ ኣምላኽ ይደግፈና። ኣነን ቤተይን ግና ንእግዚኣብሔር ኢና ነገልግል። ዝወድሓንኩም። ኣሜን። ሕራይ እምበኣር እቶም ዝሕመኩም፣ እቶም ኣብ ህይወትኩም ጥዕና ዝጎደለኩም፣ ሰይጣን ዘናውፀኩም ክንጽሊ ኢና እሞ፣ ስም የሱስ ክርስቶስ ኣብ ልዕሊ ኩሉ በዓል ስልጣን እዩ። ጎይታይን ኣምላኸይን፣ በዛ ሰዓት እዚኣ ንዓኻ ኣሚኖም፣ ኣብ ስምካ ተወኪሎም፣ ስም የሱስ ኣብ ልዕሊ ኩሉ በዓል ስልጣን እዩ። ንሓይሊ ብሓይሊ ይኺድ ኢሎም ንዝኣምኑ፣ ሓይሊ ንምፍዋስ ኣብ ስምካ ኣሎ እሞ፣ ሓይሊ ሕማሞም በየሱስ ስም ይውደቕ። ኣብ ኢዶም ዘንበርዎ ሓይሊ ማእሰርቲ ዲያብሎስ በየሱስ ስም ይውደቕ። በየሱስ ስም ዝገነዞም ዘበለ ጻሕ ኢሉ ይውደቕ። ካብ መንበስብስቶም ክሳዕ ከብዲ እግሮም በየሱስ ስም ነጸላ ከም ዝቕንጠጥ ይቀንጠጥ። ሓዊ ንቐሸም ከም ዘንድዶ ሕማሞም ኣብቲ ኢዶም ዘንበርዎ በየሱስ ስም ይንደድ። በየሱስ ስም ልቐቕ። ሕወይ ተስእ ብሽም የሱስ ክርስቶስ። ኣሜን።